ተጋዳላይ። ንጎድኒ፣ ንጎድኒ። ዳና ከይተጽርፍዎ፣ ባቀስ ኣረጋግጻ ከስተኻኽል። ምግዳል ኣብ ውሽጥኻ ፍሉይ ጦብላሕታ ዝፈጥር፣ ፍጡር ስነ ልቦናዊ መንፈስን ዕግበተ ሕሊናን ዘጎናጽፈካ ክብሪ እዩ። ንትግራይን ህዝቢ ትግራይን ተጋዳላይ ምባል መዘና ኣልቦ ክብሪ እዩ። ምኽንያቱ እትጋደል ምእንተ ውጹዕ ህዝብኻን ብሄራውን መንነታውን ክብርኻን ስለ ዝኾነ። መዋእል ታሪኾም ኣብ ምንቂናን ምትንዃልን ዘሕለፍዎ ታሪኻውያን ጸላእትና ግን ትግራዋይነት ብዝግባእ ዝተረድእዎ ኣይመስሉን። ይጥዕመና እዩ ኣብ ዝበልዎ ግዜን ኩነታትን ትግራይን ትግራዋይን ንምጥፋእ ናይ ዘመናት ሕልሞም ከግህዱ ኣላታን የብላን ብዘይንሕስያ ናብ ትግራይ ዝዘምቱ። ታሪኻውን መንነታውን ኣመጻጽኣ ሓደ ህዝቢ ዘይምፍላጥ ጸገም እዩ። እዚ ዘይምፍላጦም እዩ ኸዓ እዞም ፋሽስታውያን ወረርቲ ሓይልታት ሕዚ እንተሰለጠና ኢሎም ያኢ ትግራዋይስያ ስቕ ኢሉ ክጠፍአሎም ትግራይ ብኹሉ ኣንፈት ዝወረሩ። ምእንተ ትግራይን ህዝቢ ትግራይን ትግራይ ዓደይ ቅድሜኺ ስጥሐኒ ኢሉ ዝወፈረ ሰራዊት ትግራይ ግን ኩሎም ተፈጥሮኣውን ስራሕ ሰብን ፈተናታት ብመስተንክራዊ ብልሓታት እናሓለፈ ንሓርነት ሓደራ ዝበሎ ህዝቢ ዓለም ብዓለማ ዘስደመመ ቅያ እናሰርሐ ዕምሪ ጸላእትና ናብ ናይ መወዳእታ ደረጃ እናብጽሐ እዩ። እቲ ጅግንነት ብጣዕሚ ዝገርም እዩ ማለት እዩ። ዝገርም እዩ፣ ዝገርም እዩ ክብሎ ከለኹ ኣብ ዝሃብካዮ ትእዛዝ ወይ ከዓ ኣብ ዝተምሃሮ ትምህርቲ ቶፒ ብጣዕሚ ፈጣን ዝኾነ ትውልዲ እዩ። ዝበልካዮ ወዲያው ናይ ምትግባር ስራሕ ስለ ብጣዕሚ ፈጣን መንእሰይ እዩ ዘሎ። በቃ ሓድሽን ነባርን ኢልካ ክትፈልይ ትኽእል ሕጂ ማለት እዩ። ኩሉ ዳርጋ ነባር ናይቲ ዓብዪ ኣመራርሓ ስትራተጂ ተኸቲሉ እዩ ዝኸይድ ማለት እዩ። ብምሉእ ተውዚ ዘሎ ተጋዳላይ ብጣዕሚ ኒሕ ዘለዎ እዩ። ብጣዕሚ ኒሕ ዘለዎ እዩ። ሓቦ ኣለዎ፣ ኒሕ ኣለዎ፣ ተኣትዩ መላስ የብሉ፣ ንድሕሪት ኣይብል። ህዝቢ ትግራይ ስለ ሓደራ ዝበለና ግዴታ ጸላኢና ደምሲስና ዓወትና መስኪርና፣ ዓወትና መዝጊብና ብሰላም ናብ ትግራይ ክንምለስ ኣለና እምበይ ንድሕሪት ንብለሉ ምኽንያት የለ እዩ ዝብል እቲ ተጋዳላይ ትሪኦ ኣለኻ ብምሉኡ። እና ጅግና እዩ፣ ብጣዕሚ ታሪክ ንሰርሕ። ኣብ ውግእ ኣትዩ ንድሕሪት ምናምን ዝብሎ ንመልሶ ምኽንያት የለ። ስርዓት ሒዙ፣ ዕጥቁ ኣስጢሙ፣ ስንቁ ሒዙ ብደንቢ እዩ ተዋጋኢ። ብጣዕሚ ጅግና ዘሎ እዚ መንእሰይ ትሪኦ ኣለኻ ብምሉእ ተጋዳላይ እዚ ብጣዕሚ ታሪክ ንሰርሐ እዩ ተጋዳላይ እዚ። መጀመርያ ክጋደል ከሎ ንመስዋእቲ ኢሉ ዝወፅእ ሰራዊት እዩ። መስዋእቲ ኢሉ ወፂኡ ምንም ካሊእ መምኽኔታ የድልዮን። ስኮጂ ይሃሉ፣ ካሊእ ይሃሉ፣ ክሳዕ ዘየሸገረካ ግዜ፣ ያው፣ ክትቃለስ እውን ስለ ዘለካ፣ ነቲ ዝወፀኻሉ ዕላማ እውን ክትወድቕ ስለ ዘለካ፣ ኣብ ሕክምና ግዜ ክቐትል ዝበዝሕ ተጋዳላይና ድሌት የብሉን ማለት እዩ። ግድን ተዓወት ክሪኦ እዩ ዝደሊ ማለት እዩ። ካብ ሸውዓተ ሕጉም ያው ዝነበረ ሓደ ሞራልና እውን ብጣዕሚ እናገነነ ምስ መፀ ኣብዚ ናይ ዓዲ ርቃይ ኢና ተዋጋእና ንሕና ማለት እዩ። ዓዲ ርቃይ ያው ከም ትፈልጥዎ ነዊሕ ክረምቲ ብምዃኑ ሩባ እውን ነይሩ። ዓዲ ርቃይ እውን ተመሳሳሊ መፂና፣ ካብ ክፍለ ጦርና ፍልይ ዝበለ ግዳጅ ተዋሂብና ነይሩ። ንሃና ሬጅመንት ናይ 6 7 ሰዓት ቆሪፅና ከድና፣ ዝኾነት ካምፕ እያ፣ ዝኾነት ቤተክርስትያን እዮም ዓሪዶም ነይሮም። ኮማንዶ እዮም፣ ክልተ ሻለቃ ገለ እዮም ዝኾኑ እቶም ኮማንዶ። ምስኦም ንሕና ያው ናይ ሓይልና ይፍለጥ እዩ፣ ሓንቲ ሬጅመንት ኢና ነበርና። ምስ ብጻይ ናይታ ክፍለ ጦር ምክትል ዝነበረ ሕዚ ናብ መካናይዝድ ከይዱ ኣሎ፣ ምስ ልኡል፣ ኣዎ፣ ምስ ልኡል ኢና ነርና። ኣጋጣሚ ልኡል ሕዝና ከይዱ ሽዑ ካብቲ ናይ ኣገውን ሽዑ ብጣዕሚ ደስ ዝብል ስራሕና ሰሪሕና ማለት እዩ። ንሕና ሓንቲ ሬጅመንትና፣ እሳቶም ሓደ ሻለቃ ኮማንዶና ናይ ኣምሓራ ፍሉይ ሓይሊ፣ ናይ ኣምሓራ ምልሻታት ነይሮም። ኣጋጣሚ ብጽባሒቱ ዝሓዝናዮም ሰባት ነይሮም፣ ዝማረኽናዮም። ካብ ዋርና ከለዉ፣ ልዕሊ 700 እና 500፣ በቃ ካብ 600 ክሳብ 750 ዝኾኑ እዮም። ሽዑ ያው ብዙሕ ቦምብ፣ ብዙሕ ሞርተር፣ ብዙሕ ነገር እናተገበረና፣ ሙሉእ ለይቲ ሓዲርና ንግሆ ያው ብየማንና፣ ንሕና ብየማንና ናይ መጨረሻ ኢና ነርና። ሬጅመንት 3 እና ሬጅመንት 4 መፅየን ሙሉእ ብሙሉእ ስለዛ ኣልቂቕናዮ ማለት ሽዑ ጽቡቕ ስራሕ ካብ ኣግበ ላዕሊ እውን ሽዑ እየ ዝርእኽዎ ማለት። ማለት ሰራዊት ብጣዕሚ ኣነ ንባዕለይ ክረምቲ ብምዃኑ ጥሜት ምናምን ስለ ዝነበረ ሽዑ ብጣዕሚ እንተ ሽሙ ኢለ ነይረ። ግን እቲ ዝሓዝናዮ ሰራዊት ሬጅመንት 1 ከም ሬጅመንት 1 ኣመራርሓኦም ኣባል እውን ብምስጥጣም ዝዓበየ ስራሕ ኣብኡ ሰሪሕናዮ ኢለ ግምት። ናይ ተጋዳላይ መትከል እንታይ እዩ? ኮይንካ ምርካብ እዩ። ኮይንካ እንታይ ማለት እዩ? ህዝባዊ ኮይንካ። ኮይንካ እንታይ ማለት እዩ? ጅግና ኮይንካ። ኮይንካ እንታይ ማለት እዩ? መትከላዊ ኮይንካ ኣብ ሓፁርካ ምንባር እዩ ናይ ተጋዳላይ ፕሪንሲፕል፣ ናይ ተጋዳላይ መትከል። እዚኣ ብምዃና ምኽንያት እቲ መንእሰይ ናብዚኣ ይኣትዩ። ሓደ እቲ ዋና ንኹላህና ዝገዝእ ምኽንያት እቲ ምኽንያት እዩ። ነቲ ምኽንያት ዝተረድአ ኣመራርሓ ምህላው እዩ። እቲ ኣመራርሓ ከዓ ብተግባር ብምዃን ክመርሕ ምኽኣል እዩ። ካብኡ እቲ ናይ ውግእ ፍልስፍናና ድማ ኣሎ። እቲ ናይ ውግእ ፍልስፍናና ተግባራዊ ዝገብር ወታደራውን ፖለቲካውን መሪሕነት ኣሎ። እዚ ጅግንነት እዚ ካብ ከበባ ምፍንጻሕ ሓሊፉ ናብ ጸላኢ ምድምሳስ ተሸጋጊሩ። ተጋዳላይ ሃኒጽና። ኩሉ ነታ ኲናት ኸቲቱ እዩ ዘሎ። እዚኣ ተጋዳላይ ፈጢራ። ተጋዳላይ ፈጢራ፣ እቲ ተጋዳላይ ድማ ታሪኽ ሰሪሑ። መስተንክራዊ ታሪኽ። ስማዕ፣ ብልጋብ ስረ፣ ብቲሸርት፣ ብነጸላ ጫማን ኮንጎን፣ ኣብ ልዕሊኡ ዝናብ፣ ኣብ ልዕሊኡ ጸሓይ እንዳተፈራረቕዎ፣ ግን ክሳደይ ንበላሕ ኢሉ። እዚ ጸላእ እዚ ተዘይደምሲሰ፣ ሕነይ ተዘይፈድየ፣ ኣነ ትግራዋይ ኣይኮንኩን ኢሉ። ኣብ መቓብር ህዝቢ ትግራይ ጸጋታት ከረጋግጹ ንሶም ኣይፈቅድን ኢሉ። ናይ ህዝቢ ትግራይ ታሪኽን ልምድን ንድሕሪት ኣይመልሶን ኢሉ። ናይ ህዝቢ ትግራይ ናይ ጅግንነት ታሪኽ ኣብ ዝለዓለ ደረጃ ኣብጺሕዎ። ስለዚ እቲ ነባር ተጋዳላይን እቲ መንእሰይን ዘጎራረሶም ሓደ ዓብዪ ምኽንያት ናይ ሓባር ዕላማ ኣለዎም። ናይ ዳባት እውን ያው ለይቲ ሙሉእ ተጓዕዝና። ሰዓት 12 ኢና ዝወፃና ካብቲ ዝነበርናዮ ቦታ። ካብኡ ክሳብታ እናጥቅዓላ ሰዓት ናይ 11፣ 10 ፈረቓ ዝኸውን እናተጓዓዝና፣ ሽዑ እውን ብዝገርም ሁኔታ ንሕና ዝኣፍረስናዮ እቲ ምሽግ ማለት እዩ። ኣብኡ ደቂሶም እናሃለዉ፣ ደቂሶም እናሃለዉ በቃ እና ሰቢርና ብዙሕ ምርኮኛ እውን ብዙሕ መሳርያታት እውን ዝሓዝናሉ ማለት እዩ። እና ብጣዕሚ ሓሪፍ እዩ ነይሩ ናይ ዳባት መጥቃዕቲ ማለት እዩ። ሙሉእ ካብ ጫፍ ናብ ጫፍ ክንዘር ከለና ኣብተን ተጓንፎ ዘጋጠማኒ ያው እግዚኣብሔር ይመስገን ሓሙሽተ ግዜ ከባቢ እየ ተወቂዐ፣ ሓሙሽተ ግዜ ቆሲለ፣ ኣብ ሓሙሽቲኡ ምንም ኣይመሰለንን። ካብ ትግራይ እቲ ጸላኢ ንዕኡ እርምጃ እናወሰድና እናኸርተምና እናደቆስና ካብ ትግራይ ውፂና፣ ኣብ ትግራይ ከዓ ካብ ትግራይ ውፂና ኣብቲ ክልል ናይ ኣምሓራ ከባቢ ኢና ዘለናዮ። ካብዚ ከዓ ቀፂልና ነርና ናብ ደባርቅ ኣካባቢ ኣቲናዮ ነርና። እሞ ብጭቃ ብዝናብ ብገደል ናይ ተፈጥራዊ ብጣዕሚ ከቢድ እዩ ነይሩ። ከቢድ ክኾን ከሎ ነቲ ከቢድ ያው ጸይርናዮ፣ ሰራዊትና፣ ዕጥቅና፣ መዓንጣና ኩሉ ዝግጁ ኮይና ኣቲናዮ። እቲ ጸላኢ ያው ምቓዕ ጀሚርናዮ። ምቓዕ ምስ ጀመርናዮ ካብ ናይ ጸላኢ ኩነታት ነበረ ካብ 68 ክሳብ 70 ሽሕ ኣካባቢ እዩ ነይሩ ብዙሓቱ። ምንም ኣይመሰለናን። ናትና ጅግንነትና ናትና ህይወት ታሪክ ይፈልጡ እዮም እቶም ሕማቓት ጸላእቲ። መፁ ብጣዕሚ ናብ ሰለስተ መዓልቲ ሓሙሽተ መዓልቲ ኣካባቢ ትውግእ ነይሩ። እምበር ተጋዳላይ ሓፂን ለበስ ገቦ ዘይዓግቶ ተጋዳላይ ጅግና ዘይሕርብቶ። ሓፂን ለበስ ገቦ ዘይዓግተካ ልኡኽ ወዲ ህዝቢ ከማላኻ። ኣፅዋር ዕሱብ ዘይዓግቶ ተጋዳላይ ጅግና ዘይሕርብቶ። ህይወት ምግዳል፣ ህይወት በረኻ ብዙሓት ፈተናታትን ፍሉያት ተጓንፎታትን ዝበራረይዎ ህይወት እዩ። ንምእማኖም ዘጸግሙ መስተንክራዊ ስርሒታት መኻይድኻ እዮም። ኣብ ሜዳ ንዘጋጥመካ ኩሉ ብተዓጻጻፊ ብልሓት ኢኻ ትሓልፎ። መጀመርያ ማሪኸዮም እየ ነይረ ጸላእቲ። ማሪኸዮም ሒዘዮም እናኸድኩ እናሃለኹ ዓጃቢ ነይሩኒ፣ ኦፐሬተር ኣለውኒ፣ ድሕረይ ኣለዉ። ካብኡ ማሪኽናዮም ሒዝናዮም ሒዘዮም እናኸድኩ እናሃለኹ ብቕድሚት ኣጋጣሚ ጸላኢ ከምዚ ዓጊቱኒ ነይሩ። ዓጊቱኒ ከም ገደል ነይሩ። ላብኡ ክወርድ ያው ካብ እግረይ ትሕዙ ክሳብ ታሕቲ ተኩሱ። ካብኡ እቶም ምሳይ ነበሩ እቶም ንተማረኾም ኣምሓሩ የኛ ነው የኛ ነው ምስ በልዎ ናቶም ክዳን ድርብ ኣቢሎምለይ ድርብ ምስ ኣበሉለይ ብኣ ጥሒሰ ወፅየ። ካብኡ ኣብ እግረይ ካብ ተወቂዐ ነይረ ክልተ ጥይት ሽዑ ኣይመሰለኒ ብኡ ገይረ ልኦም ጥሒሰ ወፅየ። ሸንጥሮ ኣካባቢ እዩ ነይሩ። ካብኡ እቲ ክዳን ምስ ከምዚ ሓያል ጎቦ እዩ ተፈጠሮ ብጣዕሚ ብርቱዕ እዩ ነይሩ። ካብኡ እናወረድና እናሃለና እቲ ክዳን ናቲ ምስ ተኻደንኩ ብጎን ብየማን እዮም መፂኦምኒ። ብየማን ምስ መፂ ናትና እዮም ምስ በልዎም እቶም ምርኮኛ ከዓ ምሳይ ዝነበሩ ምርኮኛ ካብኡ ናብ ቦታ ገፆም ንየማን ገፂኦም ሒዞም ነይሮም። ንየማን ሒዞም ብባዕሎም ንዓርሱ ብባዕሎም ንተዋዕሉ ኣለዉ። ብናይ 20 ደቂቃ ፍርቂ ሰዓት ኣካባቢ ባዕሎም ንባዕሎም ንተቐተልዎ ኣለዉ። ካብኡ ገፆም ንዕኦም ምስ መለስና ኣብኡ እናተታኹስናሉ ንሕና ኣምሊጥናሎም ካብኣቶም ካብ ኢዶም ካብ ኣፎም ኢና ዘምልጠናሎም። ምስ ምውፀይ ግን ብጣዕሚ ተሓጒሰ እየ። ገና ንትግራይ ይቅር መውቃዕቲ ተተኻኢሉ ይቅር ሓደ ግዜ መስዋእቲ ሰለስተ ግዜ ክትስዋእ ኣለካ ንትግራይ። ትግራይ ንህዝቢ ትግራይ ሓደራ ስለ ዘለና ብዚ ደሞ ተመሊሰ እንደገና ምስ ቁስለይ ሰራዊተይ ወዲወ ስነ ስርዓተይ ትሒዘ እንደገና ተመሊሰ ንኡ ጭፍጨፋ የካይድናሉ። ጭፍጨፋ ጸላይ ጠላላ ማዕሮ ክሳብ ጥይት ወዲኡ ረድዮ ከዓ ዘመናዊ ረድዮ ነይረን ንማረኽዎን ሽዑ ካብና ጸላይ ኣይኮም ነይረን ናብ ኣርባዕተ ከባቢ ሓሙሽተ ከባቢ ረድዮ ነይረን ሰን ማሪኽናየን። ካብኡ ድሕሪ ናብ ሸሞንተ ቢረን ከባቢ እና ዲሽቃ እያ ኣብታ ናተይ እታ ሻለቃ ንሰርሐት ታሪክ ንሰርሐቶ ዲሽቃ ቢረን ሸሞንተ ቢረን ረድዮታት ማሪኽና ብዙ ጅግንነትና ሰሪሕና። እዞም ታንክታት ምስ ኣቃጸልዎ ቢያንስ 9 ሰዓት ገለ ዝኾን ማይ እናወቕዑ ሽዑ ተወቒዐ። ንሕና ውሑዳት ስለ ዝነበርና እዘን ታንክታት ንዓና እናጨፍጨፋ ከም ዘሕፈራና ሰለስተ ሰባት ፍልይ ፍልይ ድፋዕ ምሽ ፍልይ ፍልይ ኢልና ንቕመጥ ኣብ ፍልይ ፍልይ ኢልና ነርና። ክልተ ወዳትና ኣነ ጓል ነይረ እዮም። ካብኡ ንኽድ ነቃጽለን ተባሂልና ሰለስትና ድፋዕ ሒዞም ተመሊሶም ኣነ ከዓ ከይደ ቀጽለ። ያው ከም ንሓንሽኻ መንገዲ ኢልና ከይድና ነርና። ከም ንሓንሽኻ መንገዲ ኢለ ከዓ ተመሊሰና ማለት እዩ። እዎ ምስ ኣቃጸልክዎን ከዓ ብደንቢ ተቃዋውሉ እዮም ገይሮም ለይ ኮነሬል ሓደሽ ነይሩ ዝበሃል ኣጋጣሚ ኮይኑ 46 ቀይሕ ኮኾብ ማለት እዩ። ብደንቢ ገይሮም ኣውፅኦም ቀጺላ። ካብ መጀመርትኡ ዕጥቅኻ ጸላእትና ስለ እተሃልና ብኡ ሓቦ ሒዝና ኣቲና። ኣብ ዛሬማ ዝበሃል ልዕሊኡ ናብኡ ምስ ኣተና እዛ ምሸት ድፋዕ ሒዝና ኣሓዲርና። ጸላኢ ተጸጊዑና። ጸላኢ ምስ ተጸግዐና ብእምኒ ብተጸጊዑ ይድይበኒ ምስ ነበረ እምኒ ኣልዒለ ወቒዐዮ። እምኒ ኣልዒለ ምስ ወቓዕክዎ ግንባሩ ምስ ተወቕዐ ንታሕቲ ወዲቑ። ካብኡ ድሓር ብኡ ነበሩ ወሪዶም እታ ክላሽ ሒዞማ። ካብኡ ዳሕራይ ድማ ኣነ ከዓ ወሪደ እታ ዕጥቂ ፈቲሐ ሒዘያ። ካብኡ እታ ዕጥቂ ክልተ ካዝናን 200 ጥይትን ነይርዋ። ንሳ ሒዘ ደይበ ናብ ኣሃደይ። ካብኣ እታ ምሸት ተመላሽ ከይድና ናብ ውግእ ኣቲና። ካብ ዘሐጉሰኒ ኢና ብህይወተይ ብዙሕ ወላ ካብ 24 ጀሚሩ ክሳብ ሎማዓንቲ ኣብዚ ንሃሉ ብዙሕ እንተዋጊእናና ግን ከም ናይ ኣግበ ብጣዕሚ ደስ ዝብል ውግእ ኣይሓለፍናን ማለት እዩ። ኣጋጣሚ ኮይኑ ግዜ ኣፈላለየካ ግዜ እውን ያራኽበካና። ኣነ ጸሓፊ እዩ ነይረ ዝኾነ ኮነሬሉ ጸሓፊ እዩ ንሃቱ ነይረ በቲ መከላከያ እናሃለና። ሕዚ ኣብቲ ኣግበ እናሃለና ብዙሕ ተዋጊእናና ብሓንሳብ 150 ዝኸውን ምሩኽና ንሕና ዝሓዝና ማለት እዩ። ካብቶም 150 ምሩኽ ግን ናሃቱ ጸሓፊ ነይረ ኮነሬሉ ብናይ ብልጽግና በዓሉ ኢዱ ሂቡ ምስ ረአየኒ በዓሉ ኢዱ ሂቡ ዝተወሰኑ ሰባት እውን ልዕሊ ሽዱሽተ ሸውዓተ ሰብ ሓቢሩ ሒዙ መፂኡ ማለት እዩ። እና በተለይ ናይ ኣግበ ውግእ ዝነበረ ዝሓሸ ውግእና ተዋጊእና ኣግበ። ካብቲ ውግእ ንላዕሊ ከዓ እቲ ሰብኣይ ብምርካብ ኣነ ንባዕለይ ተሓጒሰ። መብዛሕትኦም ኣብቲ ናይ ሰሜን እዝ ዝነበሩ ማሪኽና ለቒቕናዮምስ ተመሊሶም ተገዲድና ገለገለ ኢሎም እናኣተው ዝረኸብናዮም ሰባት በቃ ሽዑ ተሓጎስኩ ካብ ዓቕሚ ንላዕሊ ማለት እዩ። እሱ መጀመርያ ሻለቃ እዩ ነይሩ። ሻለቃ ሱቴ ብርቢሳ እዩ ዝበሃል። ብርጌድ ምክትል እዮም ገይሮም መሰለኒ። ኣየ ጽቡቕ እዩ፣ ክንደይ እኒኻ በቃ ብዙሕ ሰብ ንምእታው ይደሊ እዩ። ግን ሓዲኡ ንሓዲኡ፣ ሓዲኡ ንሓዲኡ ስለ ዝከታተልዎ እና እንደገና ተማምሓሮ ንዓና ብጣዕሚ እዮም ዝከታተሉና። ንዓና ንኦሮሞን ንደቡብ ስለ ዝከታተሉና እምበር ብዙሕ ሰብ ንምእታው ይደሊ እዩ። ገለ ኢሉ ኢንፎርሜሽን ምስ ነገረኒ ወዲያው ንሕና እውን ናብ በዓል ወርቅዓኑ ናብ በዓል ሙሉእ ኣለም ልኢኽናዮ። ምስ ለኣኽናዮ ድሕሪኡ ግን ልዕሊ 30 40 ሰብ ከዓ ድጋሜ ረኺብና ማለት እዩ። ካብቶም ኩነታት ኣብ ክልተ ቦታ ብጣዕሚ ተሓጎስኩሉ ነገር እኒሆ ማለት በተለይ ብጣዕሚ ተሓጎስኩ ካብ መጠን ላዕሊ ናይ ጅዋ ማረ እዩ ማለት እዩ። ኣብ ጅዋ ማረ፣ ኣብ ጅዋ ማረ፣ ኩናት ምስ ሓመረ፣ ኣጽዋር ምስ ሓረረ፣ እምበር ፈዳይ ሕነ፣ ወይን በዓል ስረ። እቶም ናይ ጅዋ ማረ ዝደምሰስናዮም ሰባት ኣብ ጸለምቲ ኣብዚ ማይ ጸብርና ነርና መጀመርያ ተደራጅና ነበርና። ኣብኡ ማይ ጸብሪ መጺና፣ ያው እቲ ኩነታት ይፍለጥ እዩ። ካብኡ ካብ ማይ ጸብሪ ተላዓልና ናብ ዋልድባ እናኸድና ከቢቦምና ማለት እዩ። ምስ ከበብና በቶም ብሉጻት መራሕትና ካብ ዋልድባ ወጺና ተመሊስና ናብኡ ኸድና ማለት እዩ። ናብ ጀዋማሪ ወጺና። ብጀዋማሪ ክንኸድ ከለና ግን መረጃ ስለ ዝነበሮም እቲ መረጃ እናተኸተለ፣ እናተኸተለ፣ እናተኸተለ ንሕና ምዃንና ንዕኦም ይነግሮም ነይሩ ማለት እዩ። ካብኡ ንየ ኸድና እሳቶም ምስኦም እናተዋጋእና ደምሲስና ንግሆ እውን ኣጋጣሚ ኮይኑ ስናይፐር፣ ድሽቃ፣ ሰባት እውን ማሪኽና ንሕና ሬጅመንትና ምስ ማረኽናዮም ክንሓቶም ከለና ንሕና ከምዚኣ፣ ከምዚኣ፣ ከምዚኣ ዕለት፣ ካብዚኣ፣ ካብዚኣ ዕለት፣ ካብዚኣ ጀሚርና ክሳብ እዚኣ ንኽተለኩም ነይርና፣ መረጃ እውን ነይርና ምስ በሉኒ፣ እቶም ዋልባ ብጣዕሚ ዘጽግሙና ዝነበሩ ሰባት ኣብኡ ብምርካበ ሽዑ ሓደ 100% ብምድምሳሶም፣ መበል ካልእ ከዓ እቶም ዘሳቐና ነበሩ ሃይ ኢልና ምስ መራሕቶም፣ ምስ ኩሉ ንብረቶም ብምሓዝና፣ ካልኣይ ከዓ፣ መበል ሳልሳይ ከዓ እቲ ብልጽግና 100% ዝኣምነሎም ዝነበሩ ኮማንዶ፣ ልዕሊ 5 7 ዓመት ዘሰልጠኖም ኮማንዶ ብምድምሳሳ ብጣዕሚ ዓብዪ ታሕጓስ ተሰምዓኒ ማለት እዩ። ህዝቢ ትግራይ እውን ሽዑ ቁሩብ እንታይ ሽሙ ንፋስ እናረኸበ እናተሓጎሰ ብኣና ዝመጸ ማለት እዩ። ኲናት ደሊኻዮን ሃሪፍካዮን ዝመጽእ ኣይኮነን። ልዕሊ ፈጣሪ ኮይኖም ኣይትህልዉን ኢኹም ዝበሉኻ ወረርቲ ግን፣ ተቓሊስካ ዓርስኻ ኣድሒንካ ጸላእትኻ ምድምሳስ እያ ብሕታዊት መማረጺት። እዚ ኩነታት ግን እንኳዕ ሕዚ ተፈጠረ፣ እንኳዕ እቶም ዓበይቲ መራሕትና እናሃለዉ፣ ንሕና መናእሰይ እናሃለና ተፈጠረ እዮም ዝብሉ ሕነ ፈዳይ ጀጋኑ ሰራዊት ትግራይ። ወታደራዊ ሳይንስን ጥበብን እናተወራረሱ ድማ ጸላእቲ ጸሓዮም ክትዓርቦም ይገብሩ ኣለዉ። ንሕና ተጋሩ ዕድለኛ ዝገበረና ያው ነባራት ተጋደልቲ ኣለውና፣ ነባራት ዓቕሚ ዘለዎም ጀነራላት ይኹን ኮሎኔላት ኣለውና። ንሳቶም ብምህላዎም ያው ነዚ ቃልሲ እዚ መነሻ ኮይኖምና እዮም። ያው ተጋሩ ከም ተጋሩ እቲ መንእሰይ ከዓ ናይ ውግእ ጸገም እውን የብልናን። እቲ መንእሰይ እውን ናይቲ ውግእ ጸገም ተረዲኡ፣ ዘሎ ኩነታት ተረዲኡ ቶሎ ናብቶም ኮሎኔላትና ጀነራላት ዘምሀርዎ ትምህርቲ ሒዙ ሕዚ ያው ብሓዱሽ ነገር ተተኪኡ ብዙሕ ቦታታት እውን ሓደሽቲ መሊኦሞ ብዙሕ ጠንካራ ስራሕቲ እንዳሰርሑ ይርከቡ ማለት እዩ። ዝበዝሕ ውግኣት ካብቲ ዝነበረ ናይ ዓደርቃይ ጀሚርካ ዝሳዕ ደባርቕ ዘሎ ብሓደሽቲ እናተመርሐ ብዙሕ ስራሕቲ ተሰሪሑ እዩ ማለት እዩ። እና እቲ ኣብቲ ሓድሽን ኣብቲ ነባርን ዘሎ ምውህሃድ ያው እቶም ዓበይቲ ተጋደልቲ ዝሃቡና ሓደራ ተቐቢልና ቀልጢፍና ንሕና እውን ተቐቢልና ኣብቲ ስራሕ ኣቲና ጽቡቕ ስራሕ እናተሰርሐ እዩ ዘሎ ማለት እዩ። እሶም እንተዘይህልዉ እዚ መንእሰይ እዚ ኣይምተደነቐን። እዚ መንእሰይ እዚ እንተዘይህልዉ እቶም ዓበይቲ ኣይምተደነቑን። ተወሃሂድና እናሰርሓና ኢና ዘለና ዝብል። ምስዞም ዓበይቲ መራሕትና ዘለዉ ብጣዕሚ ኢና ንሕጎስ። ንሶም እንኳዕ ሃለውልና፣ ንሶም ስለ ዝሃለዉ ኢና እውን ኣብዚ በፂሕና ማለት እዩ። ኣብቲ ናይ መጀመርያ ዝነበረ እውን ሳለኦም እዩ። ንሳቶም ኣጆኹም ስለ ዝበሉና ንሕና ጠንኪርና ናብዚ ዘለና መሪሕነት እውን ክንበፅሕ ዝኸኣልና ሳለኦም ኢና ማለት እዩ። ካብ ኣብቲ ዘሎ ናይ እዚ ሓድሽ ስልጥን ዘሎ ወይ ከዓ ኣብ ቀረባ እዋን ዝተፀመረ ንሃና እውን ምንም ዝጎድሎ ነገር የለን ማለት እዩ። ዋላ ነባር ይኹን ዋላ ግዛዕ ይኹን፣ ሓደ ዓይነት እዩ ዘሎ፣ ሓደ ዓይነት ልቢ እዩ ዘለዎ፣ ሓደ ዓይነት ሞራል እዩ ዘለዎ። ብጣዕሚ ፅቡቕ እዩ ዘሎ። ዓበይቲ ኣመራርሓና እውን ፅቡቕ እዩ፣ ብጣዕሚ ሕጉሳት ኢና ንሳቶም ምህላዎም ማለት እዩ። ኣብ ታሪኽ ቃልሲ ህዝቢ ትግራይ ንዕድለይ ኢልካ ኣይትወፍርን። ሓደራ ህዝብኻ ተሓንጊጥካ፣ ጅግንነት ብጉራን ጃህራን ዘይኮነስ ብግብሪ ክተርኢ ኢኻ እትወፍር። ሓበራዊ ዕላማ ተሓንጊጥካ፣ ጽኑዕ መስመርካ ሒዝካ እንትግስግስ፣ ዓወትካ ጥርጥር ኣይህልዎን። ሽሾ ሰራዊትን ጋዕ ገልጠም ኣጽዋርን ሚስጥር ዓወት ክኸውን ከም ዘይክእል፣ ሕዚ ጥራሕ ዝረአ ዘሎ ተርእዮ ዘይኮነስ፣ መሳልል ታሪኽና እውን ዝምስክሮ እዩ። ሓደ ነገር ክተሓዝ ዝግባእ ያው፣ ሰራዊት በዝሒ ንዓወት መነሻ ክኸውን ኣይኽእልን። ሚስጥር ዓወት ህዝቢ ትግራይ ያው እቲ ዋና ቆራጽነቱን ተሓቦኡን ኣየንብርከኽን በሃላይነቱ እዩ። ናው ሰራዊት ስለ ዝበዝሐ፣ ሰራዊት ስለ ዝተኣከበ፣ 360 ዲግሪ ስለ ዝኸበብካ ምንም ዝመጽእ ለውጢ የለን ማለት እዩ። ንሽዑ ከቢቦም መሲልዎም ክኸውን ይኽእል እዩ። ሰራዊት ትግራይ ግን ያው በቲ ዝነበሮ መጀመርያ እውን ንውግእ ኣይተዘጋጀናን ነርና። ንሕና ኣብ ልምዓት ኢና ነርና፣ ኣብ ስራሕ ኢና ነርና። እቲ ዝነበረ ቅድሚኡ ፍሉይ ሓይሊ ተባሂሉ ዝፅዋዕ ናይ ክልልና እውን ያው ብውሑድ ሓይሊ ሰብ እዩ ነይሩ። ሕዚ ግን ወታደር ሰልጢና በቒዕና በዝሒ ኣይኮነን ጥራት እዩ እቲ ዋና ነገር። ኣብቲ ጥራት እውን እንዳሰርሐ እንዳተጋደለ ብዙሕ ዓወታት እንዳመዝገበ ይርከብ ማለት እዩ። ምስጢር ዓወት ዝብሎ እቲ ጥንካረ ምስቲ ዝነበረ ናይቲ ኣስካሕካሒ ጭፍጨፋን ዘረፋን ዝነበረ ብኡ ምኽንያት ገሩ ካብ ኣብ ገዛኻ ሙማት ወፂኻ ሙማት ስለ ዝበልፅ እቲ ጠንካራ ክገብሮ ዝኸኣለ ያው እሱ እዩ ማለት እዩ። ምንም ሃለኻ ይሃለኻ ተጋደልካ ይተጋደልካ ሙማትካ ስለ ዘይቀሪ ያው ንዑ ደምሲስካ ናብ ዓወት ከም ዝምፃእ ስለ ዝፈልጥ ናይ ዝፀንሐ እውን ስለ ዝኾነ እሱ እዩ እቲ ምኽንያት እዩ ዝለዓለ ማለት እዩ። ምስጢር ዓወትና ናሃትና ኸማይ ክሓስቦ ከለኹ ሓድነት ብምህላውና ማለት እዩ። ሓድነት ብምህላውና እቲ ሓድነትና ምስጢርና እዩ፣ ምስጢርና እውን ሓድነትና ስለ ዝኾነ በቃ ንዓደይ ኢሉ ዝወፀ ሰብ ክወፅእ ከሎ ኩነታቱ ብደንቢ ገይሩ ስለ ዝርድኦ በቃ ክገብሮ እየ እውን ስለ ዝብል ከም ዝገብሮ እዩ። ስለዚ እቲ ምስጢሩ ናይ ዓዲ ድሌት ስለ ዘለዎ ዝብል ግምት እኒአና። ትግራዋይ ኣደይ መርቕኒ ኢሉ ናብ ቃልሲ እንትወፍር እታ መተካእታ ዘይብላ ህይወቱ ከወፊ ህዝቡን ዓዱን ሓራ ከውፅእ እዩ ምስ ሕሊንኡ ኪዳን ዝኣስር። ኩሎም ዝወሃብዎ ልኡኻት ድማ ምድላዋቱ ኣፃፊፉ ዕማሙ ይፍፅም። ንሰማማዕ ኣለና ድና? እወ። ንሕና እዛ ሕጂ ትተርፈና ግዳጅ ከም ኩሉ ኣይኮነትን። ከም ኩሉ ዝሰራሕናዮ ግዳጅ ኣይኮነን። ፍልይ ዝበለ እዩ። ፍልይ ዘብሎ ምኽንያት ኣብ ዝሓለፈ ኩሉ ቃልስና እዚኣ ንዓና ንተጋሩ ከም ተጋሩ ወሳኒትን ወሳኒትን እዛ ድርኩኺት እዚኣ እንተወፂናያ ንሕና ከም ተጋሩ ቀሲንና ኣብ ሰላም ኣብ ልምዓት ክንነብር ንኽእል። ከም ገለ ኢልና ከም ገለ ኢላ እዛ ነገር እዚኣ ካብ ኢድና እንተሞሊቓ ግን ጸላእትና ዝሕጎሱሉን ሓደ ዳሴሰይ ኮይንና ዓድና እንዳተዓንደረላ ትነብር ኢና ክትኸውን። እዚኣ ግን ሕጂ ብሓንቲ እግሮም እዮም ሰብ ረጊጾም ዘለዉ። ንሕና ብክልቲኡ እግርና ረጊጽና ኣለና። ኣንዳዕዲዕና ንኸደ ኣለና። ካሊእ ከም ካሊእ ማለት እዩ። ንሳ ቀጻሊት ክትኸውን እንተኾይና ግን ኣብዛ ግዳጅ እዚኣ ሓንሳብን ንሓዋሩን ክንሰብሮን ክንድምስሶን ኣለና። ትሕቲ መሬት ክነእትዎ ክንክእል ኣለና ጸላኢ። ጸላእትና ኩሉ ግዜ ብኣና ደቂሶም ኣይፈልጡን። ብኣና ኩሉ ግዜ ይቀሰኑ። ካብ ሕሉፍ ክንምሃር ንኽእል ኢና። ዝረኸቡ እውን ንሶም እዮም ዝፈልጥዎ። ባዕሎም መሰኻኽር ኮይኖም ኣብ ሚድያ ኮነ ቅድሚ ህዝቢ ተዛሪቦም እዮም፣ መስኪሮም እዮም። ንሕና ድማ ከም ተጋደልቲ፣ ከም ልኡኻት ህዝቢ ትግራይ እዛ ዕላማ እዚኣ ኣብ ሽቶኣ ክነብቅዓ ክንክእል ኣለና። ክንቆርፅ ኣለና። እዛ ድፋዕ እዚኣ ክነፍርሳ ክንክእል ኣለና። ክንቋፃፀሮ ክንክእል ኣለና። እቲ ዝፍክር ዘሎ መን ከማይ ዝብል ዘሎ ትምክሕተኛ ትሕቲ መሬት ክኣቱ ክእል ኣለና። እዚ ግዳጅ እዚ ንምፍፃም ዝግጁዋት ዲና? ዝግጁ ኢና። ዝግጁዋት ዲና? ዝግጁ ኢና። ብጣዕሚ ፅቡቕ። እሞ ኣብዚ ዝበልክዎ ተወሳኺ ሓሳብ ዘለዎ? እሺ፣ ፅቡቕ። ጓል ቀሺ። ያው መጀመርያ ከመይ ሓዲርኩም ትጸዱ? ንሕና ተጋሩ ኢና፣ ቆራጻት ኢና። ብሃገርና ዝመጸና፣ ብመንነትና ዝመጸና ንድሕሪት ኣይንብልን። ኩላ ግዜ ንቕድሚት እናሰጎምና ኢና ንነብር። ንሕና ኣይንግዛእን፣ ኣብ ትሕቲ ጸላኢ ኣይንግዛእን ዘለና። ከምኡ ኢልና ወጺና ኣብ መሬት ትግራይስ ሕጂ ንድሕሪት ግልጽ ክንብል ዘለና መንገዲ ኣይመስለንን። ኣነ ብወገነይ ወዲኤ። እሺ፣ ካሊእ ተወሳኺ ዘለዎ? እሺ፣ ወዲ ኣርባዓ። እሺ፣ ብጻይ ባርዕ። ብጾት፣ ኣነ ዝብሎ እንተሃለወኒ፣ ህዝብና ሓደራ ስለ ዝለኣኸና፣ ነቲ ነባዕ ህዝብና፣ ነቲ ነባዕ ወጣትና፣ መንእሰይና፣ ነታ ነባዕ ኣዴና ተደፈረት፣ ነታ ነባዕ ሓፍትና ተደፈረት፣ ንዓ ኢልና ኢና ኣብዚ በረኻ ገድሊ ወፂና ዘለና። ስለዚ ንሕና ተጋሩ ካብ ቀደምና ኣይንድፈርን፣ ተደፊርና እውን ኣይንፈልጥን ብማንም። ኩሉ ግዜ ርእስና ዲና ስለ እንኸይድ፣ ጸላኢ ኣብ ርእስና ክዕንድር ኣይኽእልን እዩ። ንሕና ጀጋኑ ካብ ጀጋኑ ተወለድና ክንድፈር ኣይንኽእልን። ትካላትና ዕንዮም፣ መድሓኒትና ወሲዶም፣ ኣደዳ ንሕማምና፣ ኣደዳ ንሽግር ገይሮምና እዮም። ስለዚ ንሕና ካብ ቀደምና ኣይንሽገርን፣ ካብ ቀደምና ኣብ ልምዓት ኢና። ሕጂ ግን ወፊሩ ኣፍሙዝ ናባና ዝገበረ ጸላኢ ንድሕሪት ንብለሉ መንገዲ የለን። ሓንትን መራርን ኣብዛ ናይ መጨረሻ ድፋዕ እዚኣ ንዕወተላ ስለ ዝኾንና፣ ሓደራ ናይ ህዝቢ ስለ ዘለና፣ ሸኸም ኣብ ማእገርና ስለ ዘሎ፣ እቲ ሸኸም ብግዴታ ክንዋፅኦ ኣለና። ኣብቲ ማእኸል ዳንሻ፣ ኣብ ሰልካይ ቅሻ፣ ኣብቲ ጎልጎል ዛግር፣ ንኽፍለ ጦር ድክር፣ ማእኸል ዓዲ ዳዕሮ፣ ዓጢዱ ነኸሮ፣ እምበር ተጋዳላይ። እታ ውሕስትን ምዕብልትን ትግራይ ምርኣይ ራእይ ኩሉ ሰራዊትን ህዝብን ትግራይ እዩ። ሓየት ሰራዊት ትግራይ እውን፣ ኣየኹ ትግራይና፣ ዶባትኪ ተኸቢሮም ክነብሩ እዮም። ኣየኹ ህዝብና፣ ናጽነትካ ኣብ ኢድካ ክነጨብጠካ ኢና ይብሉ። ሓደራ ዝበለና ህዝቢ ትግራይ ክሳብ መጨረሻ ክንዋፅኦ ኢና። ወላ ንሰዋእ፣ ንሕና ተሰዊና ህዝቢ ትግራይ ተድሒኑ ብጣዕሚ ታሪኽ እዩ። ዓለም ከነፍልጦ ኣለና። ስረና ክፈልጦ ኣለዎ። ጅግነትና ክፍለጥ ኣለዎ። ናይ ትግራዋይ ድማ ኩሉ ግዜ ከምኡ እዩ። ጅግና ይሰርሕ፣ ተደጎለ ሓጎስያ፣ ሓጎስያ ይጠፍእ ይመስል እዩ። ንሕና ይመስልዎም ንሳቶም፣ ንዓና ጭፍጭፎም ትግራዋይ ትሕቲ መሬት ክቐብርዎ እዮም ዝሓስቡ ነይሮም። ግን ትግራዋይ ኣይድቅስን። ብዘለዎ ተዋፂኡ ክሳብ ኣዲስ ኣበባ ዘሎ ኣዕሙስ ደማሲስና ብሰላም ዓድና ተመሊስና ላብቲ ሕማቕ ኮንጎ ዝገብር ሻዕብያ ገጽና መሊስና ንዕኡ ኣብተን ዝወሰደ ንብረት ፋብሪካ መድሓኒት ፋብሪካታት ብምሉእ ንወሰዶ ናይ ህዝቢ ትግራይ ማንካ ፍንጃል ከይተረፈ ብምሉእ ንወሰደ ኣብ ርእሱ ኣሸኪምና ካብ ኣስመራ ክንመልሰን ንብል ሓሳብ እዩ ዘለና። ኣብቲ ናትና ሰራዊት እና ንወደፊቱ ታሪክ ክንሰርሕ ኢና፣ ንህዝቢ ትግራይ ክነሐጉሶ ዝብል ሓሳብ ኣለና። ህዝቢ ትግራይ ኣጆኻ ክብሎ እደሊ ማለት እዩ። ካብቲ ዝነበረ ጭቆናን ግዛዕን ወፂኡ፣ ዝተወሰነ መሬት ኣለና ሓራ ዘይወፀ፣ ንዕኡ ሓራ ንምውፃእ ንረባረብ ኣለና። ኣብ ጎንና ንክቕፅል ህዝቢ ትግራይ ሓደራ ይላቦ ማለት እዩ። ተጋዳላይ ኮይነ ንህዝቢ ትግራይ ዘለዎ ፀበባ ንምውፃእ፣ ህዝቢ ትግራይ ንዝኾኖ ይኹን ናይቲ ህዝቢ ትግራይ ኩነታት ተረዲኤ ብምግዳላይ ንባዕለይ ደስ እዩ ዝብለኒ ማለት እዩ። ሞት ሓደ ግዜ ስለ ዝኾነ ክልተ ሰለስተ ግዜ ሞት ምሟት እንተዝከኣል ነይሩ ልዕሊ ክልተ ሰለስተ ግዜ ንትግራይ እንተዝመውት ደስ ይብለኒ ማለት እዩ። ግዜ ንታሪኽ ሓሪኑና ኣሎ። መስርዕ ሰራዊት ትግራይ ከይዛሪ። ኣብዚ ታሪኻዊ መድረኽ ኩሉ መንእሰይ ትግራይ ናብ ሜዳ ብምውሓዝ ተኻፋሊ ናይዚ ጅግንነታዊ ታሪኽ ክኸውን ኣለዎ። መልእኽቲ ተጋደልቲ ትግራይ እዩ። ንዓዲ ዘይኾን የለን። ግዴታ፣ ቃልሲ ቃልሲ እዩ። ኣብ ዓዲ ኮይንካ ሞት እዩ፣ ኣብዚ ኮይንካ ሞት እዩ። ግን እቶም መንእሰይ ኣብ ዓዲ ዘሎ ንእሽተይ ክስምዖ ነይሩ። ንእሽተይ ከይኮነስ ብኸቢድ ክስምዖ ኣለዎ እቲ መንእሰይ ኣብ ዓዲ ዘሎ። ንምንታይ? ጽባሕ ንግሆ ንሕና ጠንካራታት ስለ ዝኾንና ኢና ንጸላኢ ኣውጺእናዮ እምበይ ንዓና ክሓርዱና እዮም መጺኦም። ሓሪዶምለ እዮም። ሓሪዶም እዮም፣ ግን እቲ መንእሰይ ኣብኡ ዘሎ ንእሽተይ ክስማዕ ኣለዎ። ንዓና ርእዩ ተወጊሱ ካብቲ ዓዲ እሱ ወጺኡ ክቃለስ ኣለዎ። ተቓሊሱ ንዓዱ ክብሪ ክህብ ኣለዎ። ኣብ ደጀንን ግንባርን ዘሎ ህዝብናን ኩሉ ግን ብጥንካረ ኣብ ጎንና ኮይኑ፣ ምሳና ንክሳተፍ ኣብዚ ዓወት እዚ ክሳተፍ ኣለዎ ዝብል ማለት እዩ። ንመናእሰይ ትግራይ ኣብ ቃልሲ ዘይኣተዉ ዘለዉ ያው ክሳዕ ሕዚ፣ ብድሕሪት ኮይኖም ደጀን ኮይኖም እቲ ምግቢ፣ ክዳን፣ ካሊእ እንዳሓገዙ እዮም ዘለዉ። ሕዚ ከዓ ኣብቲ ዝጎደለ መስርዕ ንክመልኡ ያው ንሳቶም እውን ኣብዚ ታሪኽ እዚ፣ ተሳተፍቲ ክኾኑ እየ ኣነ ዝፅውዕ። ንህዝቢ ትግራይ ድማ ክነሐጉሶ ኢና። ተደልየ ጸላኢ መኪትና ብሰላም ንራኸበሉ ጉዳይ ክህሉ ይኽእል። ካብ መላእ ትግራይ ተበጭሩ። ኣለና! ሪት! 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 ሓደ